ኣይወርድን ካብና። እስኪ ኣይወርድን ዝብል ኣሜን። ኣምላኽ ዘቐመጠልና ሰረገላ ከይፈለጥና ነፍስና ኣብቲ ክቡር ሰረገላ። ኣሜን ዶ? ኢየሱስ ጎይታ። እስኪ ሓንሳብ እግዚኣብሔር ይባረኽ። ብእልልታ እስከ ኣይወርድን ክንብለና ንሰይጣን ከነስምዖ ኢና። ናበይ ናበይ ክመርሐና? ኣቤት ኣቤት ኣቤት። ካብ ሓይሊ ናብ ሓይሊ እስኪ በሉ። ካብ ቅብኣት ናብ ቅብኣት፣ ካብ ክብሪ ናብ ክብሪ። ሃሌሉያ። እዛ ተቐመጠኒ ሰረገላ፣ ሰረገላ፣ ካብ ክብሪ ናብ ክብሪ እዩ መንገዳ። እዛ ተቐመጠኒ ሰረገላ፣ ሰረገላ፣ ካብ ዓወት ናብ ዓወት እዩ መንገዳ። ኣይወርድን ካብኣ፣ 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 ኣይወርድን ካብኣ። ኩሉ ሰብ ኣብቲ እግዚኣብሔር ዘቐመጦ ሰረገላ ይቀመጥ። ሃሌሉያ። እዛ ዘቐመጠኒ ሰረገላ፣ ሰረገላ፣ ካብ ቅብኣት ናብ ቅብኣት እዩ መንገዳ። እዛ ሰረገላ፣ ሰረገላ፣ ካብ ሓይሊ ናብ ሓይሊ እዩ መንገዳ። ስለዚ ኣይወርድን ካብኣ፣ ኣይወርድን ካብኣ፣ ኣይወርድን ካብኣ፣ ኣይወርድን ኣይወርድን ካብኣ፣ ኣይወርድን ካብኣ፣ ኣይወርድን ካብኣ፣ ኣይወርድን ካብኣ። እዛ ዘቐመጠኒ ሰረገላ፣ ሰረገላ፣ ካብ ክብሪ ናብ ክብሪ እዩ መንገዳ። እዛ ዘቐመጠኒ ሰረገላ፣ ሰረገላ፣ ካብ ዓወት ናብ ዓወት እዩ መንገዲ። ስለዚ ኣይወርድን ካብኣ፣ ኣይወርድን ካብኣ፣ ኣይወርድን። ኣይትውረድ በልዎ። ምኽንያት ሰብ ኣየሰቐለካን። መን ሰቒልካ? ባዕሉ ስለ ዝሰቐለካ። ኣሜን ዶ? ስለዚ ሰብ ኣየውርደካን እዩ። ሰይጣን ኣየውርደካን እዩ። ኩነታት ኣየውርደካን እዩ። ባዕልኻ ተድሊ ወሪድካ። ባዕልኻ ኣይትውረድ በልዎ። ስለዚ ኣነ መሪጸ ኣለኹ። ኣይወርድን ካባይ ኣለኹ። ኢየሱስ ጎይታ እዩ። ሃሌሉያ። እስኪ እልልታ ጭብጨባ ሂብና ንጎይታ። ሃሌሉያ። እግዚኣብሔር ይመስገን። ሃሌሉያ። ክብሪ ንኣምላኽ እዩ። ክንደይ ካብ ኣምላኽ ተላጊኹም ኣለኹም? ካብ ኣምላኽ ደሊኹም ዝመጻኹም ሰባት። ሰማያት ተኸፊቱ እዩ። ኣሜን። ክብሪ ንኣምላኽ ይኹን። እቲ ካብ ኣምላኽ ዝበሃል ጽን ክንብል ናህና ግደ እዩ። እግዚኣብሔር ይመስገን። እዚ ቃል እዚ እንዳተሰብከ ከሎ ብዙሓት ሰባት ክፍወሱ እዮም። ኣሜን ዶ? ቃሉ ምንጋፍ ስለ ዝገብር፣ ቃሉ ልኢኹ እንታይ ገበሮ? ሎማዓንቲ ዝፍወስ ዝሓዊ ነገር ኣሎ። ክብሪ ንኣምላኽ ይኹን። ከም ዝኣተናዮ ገዳጉዲ ክንወጽእ ኢና ሎሚ ምሸት። ስለምንታይ? ቃሉ ብርቱዕ ስለ ዝኾነ። ቃሉ እንታይ ስለ ዝኾነ? ክብሪ ንኣምላኽ ይኹን። ዳህና ንጸሊ፣ ጎይታ ነመስግን። ኢላ ራባስ። ዘስተምር መንፈስካ ንደሊ። ብሩኽ መንፈስ። ሃሌሉያ። እንታሎ ጎዲሉ ንዝብሎ፣ እንታሎ ጎዲሉ ንዝብሎ፣ የብለይ ጎዲሉ ንዝብሎ፣ የብለይ፣ የብለይ ዝብሎ። ንኹሉ ነገር ጽቡቕ ጌርካዮ። እንታሎ ጎዲሉ ንዝብሎ፣ እንታሎ ጎዲሉ ንዝብሎ፣ እንታሎ የብለይ ዝብሎ፣ እንታሎ። ምድረ በዳይ ናብ ገነት ለዊጥካዮ፣ ደረቅ ምድሪ ዓይኒ ማያት ኣፈልፊልካዮ። ምድረ በዳ ናብ ገነት ለዊጥካዮ፣ ደረቅ ምድሪ ዓይኒ ማያት ኣፈልፊልካዮ። ትልውጦ ንኹሉ ንስኻ፣ ንህይወተይ ትገብረሉ መቐጸልታ። ኣሜን፣ ኣሜን። ትልውጦ ንኹሉ ንስኻ፣ ንህይወተይ ትገብረሉ መቐጸልታ። ሎማዓንቲ ናይ ህይወት መቐጸልታ ክህልወና። እግዚኣብሔር መንፈስ ቅዱስ ክብሪ ንበካ። ኣብ ማእከል ህዝብኻ ተረኺብካ ተኣምር ትገብር፣ ገባር ተኣምር ነመስግነካ ኣለና። ተዛረበና ክንፍወስ፣ ምለሰና ክንምለስ፣ ኣንቅሓና ክንነቅሕ። ምሸት ኣብዚ ቦታ እዚ ብቓልካ ፈውሲ ከይከውን፣ ብቓልካ ተኣምራት ከይከውን፣ ብቓልካ ምስጋር ከይከውን ዝቃወም ዘበለ መንፈስ ክገዳደል ዝወፅእ ሓይሊ ኩሉ ብወድኻ ብኢየሱስ ስም ንወቕዖ። ካብዛ ሰዓት እዚኣ ጀሚሩ ብኢየሱስ ህያው ስም ክቃጸል እዝዝ ኣለኹ። ከም ተራ ከይሰምዕ እዝዝ ኣለኹ። ብኢየሱስ ስም ክነድድ እዝዝ ኣለኹ። ተዛረበና ብኢየሱስ ክርስቶስ ህያው ስም። ክብሪ ሃቦ ነዚ። ኩላና መጽሓፍ ቅዱስ ዝሓዝና ካብ ዘለናዮ ደው ኢልና ሎማዓንቲ ዘፍጥረት ምዕራፍ 19 ክንርኢ ኢና። ኣርእስቲ ስብከተይ መንፈሳዊ ዓለም ዝብል እዩ። ኣሜን ዶ? ሎም ብዙሓት ናብ መንፈሳዊ ዓለም ክንኣቱ ኢና። ኣሜን ዶ ኣሕዋት? ዓለምና ክኸውን እዩ ሎሚ። ኩላህና ካብ ዘለናዮ ደው ክንብልና ምኽሪ ቃል እግዚኣብሔር ብሓባር ከነንብቦ ኢና። ኣሜን። ኣሜን። ሬዲ? እሺ፣ ነንብብ። ዘፍጥረት ምዕራፍ 19 ካብ 1። እቶም ክልተ መላእኽቲ ኩላህና ዓው ኢልና ነንብብ። ሓደ፣ ክልተ፣ ሰለስተ። እቶም ክልተ መላእኽቲ ድማ ምሸት ናብ ሶዶም መጹ። ሎጥ ከኣ ኣብ ደገ ሶዶም ተቐሚጡ ነበረ። ሎጥ ድማ ምስ ረኣዮም ክቕበሎም ተንስአ። ብገጹ ከኣ ናብ ምድሪ ተደፍአ እሞ፣ ኣቱም ጐይተተይ፣ በጃኹም እንሆ ቤት ባርያኹም ኣግልሱ፣ ኣብኣ ድማ ሕደሩ፣ ኣእጋርኩም ተሓጸቡ፣ ኣንጊህኩም ተንሲእኩም ከኣ መንገድኹም ትኸዱ በለ። ንሳቶም ግና ኣይፋልናን፣ ኣብ ኣደባባይ ደኣ ንሓድር በሉ። ንሱ ኸኣ ኣዝዩ ግዲ በሎም እሞ ኣግሊሶም ናብ ቤቱ ኣተዉ። ንሱ ድማ ቅጫ ሰንኪቱ መኣዲ ኣዳለወሎም፣ ንሳቶም እውን በልዑ። ገና ከይደቀሱ ከለዉ ድማ ሰብ እታ ከተማ፣ ሰብ ሶዶም፣ ኣጕባዝን ኣረግቶትን ብዘሎ እቲ ህዝብን ካብ ኩሉ ሸነኽ መጺኦም ነታ ቤት ንሎጥ ከኣ፣ እዞም ብለይቲ ናባኻ ዝኣተዉ ሰባት ኣበይ ኣለዉ? ምእንቲ ክንፈልጦምሲ ናባና ኣምጽኣዮም በልዎ። ሎጥ ድማ ናባታቶም ናብ ኣፍ ደገ ወጸ፣ ነቲ ማዕጾ ብድሕሪኡ ዓጸዎ። በሎም ከኣ፣ ኣሕዋተይ፣ ከምዚ ዝበለ ክፋእ ኣይትግበሩ። እነዋ፣ ሰብኣይ ዘይፈለጣ ክልተ ኣዋልድ ኣለዋኒ። በጃኹም ሕደጉ፣ ንኣታተን ከውጻልኩም ባህ ዝበለኩም ግበርወን። እዞም ሰባት እዚኣቶምሲ ኣብ ጽላል ናሕሲ ኣትዮም እዮም እሞ፣ ገለ እኳ ኣይትግበርዎም። ንሳቶም ግና፣ ኣይ፣ ንየው በል በሉ። እዚ ሓደ ስደተኛ ኮይኑ ዝመጸ ዳኛ ኮይኑ ፈሪዱ ኣሎ። ሕጂ ግና ኣታቶም ዝገደደ ከነኽፍኣልካ ኢና በሉ። ነታ ሰበይቲ ብሓይሊ ጎነጽዎ፣ ማዕጾ ክሰብሩ ድማ ቀረቡ። ሽዑ እቶም ሰባት ኣእዳዎም ኣስሊኾም ንሎጥ ናባታቶም ናብ ቤት ኣእተውዎ፣ ነታ ማዕጾ ድማ ዓጸውዎ። ነቶም ኣብ ቤት ዝነበሩ ሰባት ካብ ንኣሽቱ ክሳዕ ዓበይቲ ኣዕርዎም እሞ፣ እቲ ኣፍ ደገ ክረኽቡ ይደኽሙ ነበሩ ይብል። ዘለና ኮፍ ክንብል ኢና። መንፈሳዊ ዓለም፣ እዚ ሰብ እዚ ኣጋጣሚ ኮነን ብናይ እግዚኣብሔር ሰዓት፣ ብናይ እግዚኣብሔር ቪዚቴሽን፣ እዞም ክልተ ሰባት ብኡ ክሓልፉ ከለዉ ዝገበሮ ኣቀባብላ ንሪኦ። እግዚኣብሔር ይመስገን። ስለዚ እንታይ ገይርዎም? ናብ ገዝኡ ክኣቱ እንታይ በሎም ይብለና መጽሓፍ ቅዱስ? እስኪ በሉ። ወይለ። ግድ እስኪ በሉ። ግድ ይበልዎም ይብል። ናብ ገዝኦም ክኣቱ ግድ ይበልዎ። ኣብ ገዝኦም እቲ ድማ እንታይ ክገብረሎም ደልዩ? መኣዲ ክቕርብ ደልዩ። መኣዲ ክበልዑ ደልይዎም። እዚ ከይገበሩ ከይሓልፉ ድማ ኣእሚሩ እንታይ ገይርዎም? ተጋዲሎም፣ ተጋዲሎም በሉ። እዚ ታሪኽ እዚ መጽሓፍ ቅዱስ እንድሕር ደኣ ብጥንቃቐ ኣንቢብናዮ፣ ኣብ ሉቃስ ምዕራፍ 24 ንረኽቦ ኢና። ጎይታ የሱስ ክርስቶስ እቶም ናይ ኤማውስ መንገደኛታት ብምኡ ክሓልፉ ከለዉ፣ ንየሱስ ክርስቶስ ናብ ገዝኦም ክኣቱ እንታይ ገይሮሞ? ግድ በልዎ ይብል። ተጋደልዎ። ንምንታይ? ምሳና ሕደር። እዚ እውን ልክዕ ምስኡ ክሓድሩ እዩ ተጋዲልዎም። ክብሪ ንኣምላኽ። ሓዲርኩም ትኸዱ፣ ሓዲርኩም ትኸዱ። ኣሜን ዶ? ስለዚ መንፈሳዊ ዓለም በዚ እዩ ዝጅመር። ነቲ ኣጋጣሚ ዝመስል ግናኸ ኣጋጣሚ ዘይኮነ ናይ እግዚኣብሔር ሰዓት ግዲ ክትብሎ ይግብኣካ እዩ። ኣሜን ዶ ክሰምዕ? ስለዚ እዚኦም ሰባት እዚኣቶም ንየሱስ ክርስቶስ ተዘይጽውዕዎ፣ ተዘይጋደልዎ ነይሮም፣ ምስኦም ክሓድር ተዘይጋደልዎ ነይሮም፣ እዚ ኢየሱስ ክርስቶስ ኣብቲ ገዛ ምስ ኣተወ ዝገበሮ ነገር ኣይምረኸብዎን ነይሮም። ስለዚ ክርስትና ብምንታይ ይጅመር? ብገድሊ እስኪ። ገድሊ እስኪ በሉ። ሰናይ ገድሊ እንታይ ግበሩ? ሎሚ ገድሊ መቸም ካባና ንላዕሊ ሰብ እኮ የለን፣ ሓቂ ድዩ? ኣሜን ዶ? ተጋዳላይ እንተ ደኣ ኾንካ ናይ ርእስኻ ይኾንካ። ሓቂ ዶ? ሰናይ ገድሊ እምነት ተጋደል በልዎ ነቲ ጎንኹም። ስለዚ ገድሊ ካበይ ይጅመር? ብትግሃት ዘበለ ክንጋደል ከም ዘለና ቃል እግዚኣብሔር ይዛረበና። ስለምንታይ ኢና ክንጋደል ዘለና? ነዚ መለኮታዊ ኣጀንዳ እግዚኣብሔር፣ ነዚ መለኮታዊ ሓይሊ ኣምላኽ፣ ነዚ ናይ እግዚኣብሔር ነገር ናብ ገዛና ከነእትዎ። ኣሜን ዶ? ኣብ ውሻጠና ክነኣትዎ። ሃሌሉያ። ናይ ኣደባባያት ኮይና ከይንተርፍ፣ ናይ ቸርች ጥራሕ ኮይና ከይንተርፍ፣ ኣብ ውሻጠና ክኣቱ ዘለዎ ሓይሊ ኣሎ እግዚኣብሔር። ኣሜን ዶ? ኣዲበ ክንነድቕ ምዞም ናይ ትማል ኣሕዋተይ፣ ኣብ ገዛና ውሽጢ፣ ኣብ ገዛና ክኣቱ፣ ምሳና ክውዕል፣ ምሳና ክሓድር፣ ምስኡ ክንከውን፣ ምሳና ክነብር፣ ኣብ ገዛና ውሽጢ ክኣቱ ዝመለኮታዊ ሓይሊ እዚ ግዲ ክንብሎ ይግባእ። ኣሜን ዶ? የሱስ ክርስቶስ ግዲ ምስ በልዎ፣ ናብ ውሻጠ ምስ ኣተወ፣ ኣብ መኣዲ ኮፍ ምስ በለ፣ ኮፍ ምስ በለ ድማ ካብቲ መኣዲ ኣልዒሉ ድማ ነናቶም እጃም ምስ ሃቦም። ኣሜን ዶ? ኮፍ ምስ በልካ ነናትካ እጃም ኣሎ እስኪ በሎ። ኮፍ ተደይልካ ግን ናይ ሰብ እጃም ኢኻ ትደሊ። ኣብ ናይ ሰብ እጃም ይሰውረካ፣ ይባላህካ። ኣሜን ዶ ኣሕዋት? ስለዚ ኮፍ ዝበለ ጥራሕ እዩ፣ ኣብቲ መኣዲ ኮፍ ዝበለ፣ ኣብ ውሻጠ ኮፍ ዝበለ ጥራሕ እንታይ ዝቕበል? እጃም ዝቕበል። ሎሚ እጃም ትቕበል። ጽዋዕ ኣለኻ እግዚኣብሔር። ነዚ ኢየሱስ እዚ፣ ነዚ መለኮታዊ ሓይሊ፣ ናይ እግዚኣብሔር ሓይሊ ኣብ ውሻጠ ቤትካ እንድሕር ኣምጺኻዮ፣ ካብኡ ትማቐሎ ነገር ኣሎ። ኣሜን ዶ? ዝተማቐለ ሰብ እንታይ እዩ ዝኸውን? ስለዚ ካብኡ ኣልዒሎም ምስ በልዑ ይብል ናይ እግዚኣብሔር ቃል። ምስ በልዑ እንታይ ኮይኑ ይብል? ኣዒንቶም ኣይሰማዕኹን። መዓስ እዩ? ገዛ ገዛ ክትከይድ፣ ቸርች ቸርች ክትከይድ፣ እ? ኣሜን ዶ? ኣብ ምንታይ እዩ ዝብለና ዘሎ? ተጋዲሎም ናብኦም ክኣቱ፣ ምስኦም ክሓድር፣ ኮፍ ክብል፣ መኣዲ ምስ ኣዳለዉ ካብኡ ዝወፅእ እጃም ኣሎ። ንሱ ምስ በላዕካ እንታይ ይኸውን? ሎሚ ዓይኑ ክፈት ዝደሊ ሰብ ኣሎ። ዓይኑ ክፈት ዝደሊ ሰብ ኣሎ ዶ ኣብዚ ገዛ? ኣሎ ዶ ኣብዚ ገዛ? ኣብዚ ኣሎ። ካብ ዓይኖም ዝተኸፍተ ካብ ምጉያይ፣ ንስኻ ባዕልኻ ዓይንኻ ተኸፊቱ ክትርኢ ይሓይሽ። ኣይሰማዕኹን። ኣይትደናገርን ኢኻ ንስኻ። ካልኦት ተኸፊቶም ኢልካ ኪድ ዶ ክደናገሩ ይኽእሉ እዮም። ዘይደናገር ነገር ግን ካብኡ እጃም ምስ ትወስድ፣ ንዓኻ ዝኸውን እጃም ምስ ረኸብካ፣ ዓይንኻ ምስ ተኸፍተ ግን ኣይትደናገርን። እዚኣቶም ራእዩ ኮፍ ኢሎም መጀመርያ ተጋደልዎ፣ ዳሕራይ ምስኦም ኮፍ ኢሉ፣ ዳሕራይ መኣዲ ኮይኑ መልዑ፣ ምስ በልዑ ዓይንቶም እንታይ ኮነ? ድሕሪ ምኽፋት እንታይ ኣሎ? ኣለለይዎ። ምልላይ ክኸውን እዩ። እግዚኣብሔር ይመስገን። ነቲ ኣፍቃሪኻ፣ ነቲ ተበጃዊኻ፣ ነቲ ክርስቶስ ንዑ ናትካ ሰንተር ክኸውን፣ ንዑ ከተለልዮ ክትጅምር ኢኻ። ኣሜን ዶ? ብዙሓት ባህሰሰ ለባም ኢና ንኽእል። በዚ ዶ ህሉ፣ በዚ ዶ ህሉ፣ ካብዚ ክድሕን ኢኻ ኣለኹ። መዓስ ተዳእሉ ኣብ ውሻጠኹም ዝኣቱ ነገር፣ ምሳኹም ኮፍ ዝብል፣ ምሳኹም ዝሓድር ነገር ክህሉ ከሎ እጃም ኣሎ ብለካ። ድሕሪ እጃም ምኽፋት ዓይንቲ ኣሎ ብለካ ኣለኹ። ድሕሪ ምኽፋት ዓይንቲ ምልላይ ኣሎ። ሃሌሉያ። ንክርስቶስ ኣጸቢቕካ ከተለልዮ ኢኻ። ኣሜን ዶ? ኣሜን ዶ? ኢየሱስ ጎይታ። ስለዚ ግዲ በሎም እዩ። ናብ ውሻጠ ኣትዩ ድማ ምስኡ ስቡሕ ቀሪቡ፣ መኣዲ ቀሪቡ፣ ገና ኮፍ ከይበሉ ከለዉ፣ ገና ከይደቀሱ ከለዉ፣ ገና ኮፍ ከይበሉ ከለዉ፣ ሰብ እታ ከተማ፣ ሰብ ሶዶም፣ ኣጓዝ፣ ኣረገውቲ፣ ብዘሎ ካብ ኩሉ ሸነኽ መጺኦም ነታ ቤት እንታይ ገበርዋ ይብል? ኣለካ ኣብቲ መንፈሳዊ ዓለም ክትኣቱ ከለኻ፣ ከይኣተኻ ከለኻ ዝመጽእ ነገራት ኣሎ። ሒዝኩምኒ ኣለኹም? መታን ከይትኣቱ። ተኣቲኻ እሞ ንርእስኻ ንበረኸት ኢኻ፣ ንኻልኦት ንበረኸት ኢኻ። ስለዚ ዝኸብብ ነገር ኣሎ፣ ዝመጽእ ሓይሊ ኣሎ። ስቕ ኢሉ ዝርእየካ ነገር ኣይኮነን። ሒዝኩምኒ ኣለኹም? ስቕ ኢሉ ዝኾነ ነገር፣ መንፈሳዊ ዓለም ሴርካ ክትኣቱ ከላ ዝመጽእ ዝኸበካ፣ ካብ ቆልዑት ስጋብ ኣረገውቲ ማለት ካብ A ክሳዕ Z ናይ ሰይጣን ሓይሊ ማለት እዩ። ስለዚ ልክዕ ነታ ቤት ከበብዋ። መጽሓፍ ቅዱስ ከበብዋ ይብል። ከበቡኒ። እወ። ኣታ ቁረጾ እምበር እንታይ ደኣ እዩ ቁረጾ? ኣሜን ዶ? ስለዚ ይኸብብ ጸላኢ ናይ ምኽባብ ዓቕሙ ኣይትኽበብ ኣይትብሎን ኢኻ። ከም ኣንበሳ፣ ከም ዝጓዝም ኣንበሳ ኣብ ዙርያና እንታይ ይኾን? እንታይ ይኾን? ይኸብብ እዩ። በቃ ምኽባብ ናቱ እዩ። ግናኸ ኣፍ ደገ ምኽፋትን ዘይምኽፋትን ግን ናህና እዩ። ስለዚ ሎጥ ግን ኣብዚኣ እንታይ ኮይኑ ወፅዩ? ካበይ ወፅዩ? እዚኦም ሰባት እዚኣቶም ምስ ከበብዎ ኣብ ውሽጡ ዝኣተወ ሓይሊ ስለ ዘይፈለጠ፣ ኣብ ውሽጡ ዝኣተወ መን ምዃኑ ስለ ዘይተረድኦ፣ ገና ስለ ዘይበልዐ፣ ገና ዓይኑ ስለ ዘይተኸፍተ፣ ገና ስለ ዘለለዮ ኣጥቂዕዎ፣ እቲ ከበባ ኣጥቂዕዎ። እቲ ከበባ እንታይ ገይርዎ? ኣጥቂዕዎ። ልክዕ ነታ ቤት ምስ ከበባ እንታይ ገይሮም? ክሳዕ ዝኖ ነታ ቤት እቲኣ ክሃርምዋ ምስ ጀመሩ እንታይ ገይሩ? መጽሓፍ ቅዱስ ክዛረበና ሎጥ፣ ናይ ሎጥ ጌጋ ኣብዚኣ እያ። ሎጥ ነቲ ኣብ ውሽጢ ዘሎ ስለ ዘይፈለጠ ንደገ እንታይ ገበረ ይብል መጽሓፍ ቅዱስ? ንደገ ይትውፃእ በልዎ ነቲ ናብ ደገ ወፂኡ ነቲ ማዕጾ እንታይ ገበሮ ይብል? ዓጸዎ። ኣዝዩ ዘሕዝን። መጽሓፍ ቅዱስ ኣብ ብዙሕ ቦታ፣ ኣብ ኢሳያስ ክትረኽብዎ ትኽእሉ፣ ኣብ ማቴዎስ ክትረኽብዎ ኣለዉ። ንስኻ ክትጽሊ ከለኻ እዩ። ንስኻ ክትጽሊ ከለኻ፣ ናብ ቤትካ ውሻጠ እቶ፣ ኣብኡ ድማ እንታይ ግበር? ነቲ ማዕጾኻ እንታይ ግበሮ? ስለዚ ማዕጾ ብድሕሪት ዝዕጾ ዋላ ብቕድሚት እዩ ዝዕጾ? ኣቲኻ ዲኻ ትዓጹ ዋላ ወጺኻ ኢኻ ትዓጹ? ሎጥ ወጺኡ ዓጹ። ኣይትውጻእ በልዎ። ሎሚ ብስም የሱስ ክርስቶስ ከውጻካ ዝደሊ ከበባታት ኩሉ ብስም የሱስ ተሰብረ እዩ። ናይ ሽሮ መንፈስ ከምኡ እዩ ዝገብር። የውጻካ። ስለዚ ወጺኡ ሎጥ ነገር ብምውጻእ ዝሰልጦ መሲልዎ። እቲ ኣብ ደጊኡ ዘሎ ከበባ ብምውጻእ ዝፍታሕ መሲልዎ። ብድያሎግ ዝፍታሕ መሲልዎ። ብዝርርብ ዝፍታሕ መሲልዎ። ኣብ ጣውላ ዝፍታሕ መሲልዎ። ኣብ ጣውላ ዝፍታሕ የለን። መንፈሳዊ ዓለም፣ መንፈሳዊ ዓለም እዩ ዝፍታሕ። ኣይትድገም በልዎ ነቶም ጎንኹም። ኣይትውጻእ። መንፈሳዊ ዓለም ብመንፈሳዊ ዓለም። ተለይ ቀዲምካዮ ቀድመካ። ተዘይኮነ ብዝርርብ ዝመጽእ ለውጢ ኣብ ህይወት ዘመነይ ያው 20 ገለን ዓመት ኣብ ኣገልግሎት ኣለኹ። ርእየ ይፈልጥ። ይብእስ እዩ መሊሱ፣ ይገድድ። ነገር ብነገር ክትፈትሖ፣ ብምዝርራብ፣ እሞ ብምዝርራብ ንፍትሓዮ፣ እሞ ኮፍ ኢልና ንፍትሓዮ። ኣይፍታሕን ይብለካ። ከጥፍኣካ እኳ እዩ መጺኡ። ናብቲ መንፈሳዊ ዓለም ከይትኣቱ፣ ብኡ ኣቢልካ ድማ ከይተደልዮ ንኣምላኽ፣ ብኡ ኣቢልካ ድማ ንብዙሓት ንፈውሲ ንበረኸትን ከይትኸውን እኳ እዩ መጺኡ ዘሎ። ስለዚ ከውጻካ ንዝመጸ ነገር ሎሚ ተዛረቡ። ነገራት ኩሉ፣ ኣሜን፣ ብምእታው እምበር ብምውጻእ ኣይከውን። ኣሜን። እቶ በልዎ ነቲ ጎኑ። ዝወጸ መቸም ሎሚ ምሸት ክኣቱ። ወጺኻ እንታይ ይኸውን ተዳልኩም? ምስ ወጸ ዝርርብ ጀሚሩ። በጃኹም ነዞም ኣብ ገዛ ኣትዮም ዘለዉ፣ በጃኹም እንታይ ትገብርዎም? ኣይተንክፍዎም። ክልተ ኣዋልድ ኣለዋኒ፣ እንታይ ዘይፈለጣ፣ ኣወዳት ዘይፈለጣስ ንዓኣተን ከም ድሌት። ወዮ፣ ዝወጸ ንርእሲኡ ተበሊዑ ወለዶ እዩ ዘብልዕ። በኢየሱስ ወለዶና ይብላዕ። ብምውጻእና ዝተበልዐ ወለዶ ይኣክል። ኣሜን ዶ? እኔ ካብ ኣብ ውሽጢ ኣብ ደገ ስለ ዝኾነ እዩ፣ ካቦድ ዝነበረ፣ ኢካቦድ ቀይርዎ። ኣብ ደገ ምውጻእ፣ ኦ ማይ ጎድነስ፣ ዳንጀር። ህይወትካ ብላዕ፣ ጥዕናኻ ብላዕ፣ ፋይናንስካ ብላዕ፣ ሓዳርካ ይብላዕ፣ ደቅኻ ይብላዕ። ያው ኣረኪብወን እዩ። ከም ድሌትኩም ግበርወን። ነገርካ ዝተበልዐ መዓስ ምዃኑ ፈሊጥካ ኣለኻ? ጥዕናኻ ዝተበልዐ መዓስ ምዃኑ ፈሊጥካ ኣለኻ? ሰላምካ ዝተሰርቀ መዓስ ምዃኑ ፈሊጥካ ኣለኻ? ንክርስቲያን እየ ዝዛረብ ዘለኹ ዶ? ፋይናንስካ ዝተበልዐ፣ ሰላምካ ዝተበልዐ፣ ሓዳርካ ዝተበልዐ። ረኣይዎ። መጽሓፍ ቅዱስ ካበይ ከም ዝወደቕካ እንታይ ግበር ኢሉ? ተስእ እሞ እንታይ ግበር? ተመለስ። ወጺኻ ዝሰልጥ ነገር የለን፣ ዝፈርስ እምበር። ኣቲኻ ግን ብዙሕ ነገር ተስልጥ። ኣሜን። ስለዚ ዝርርብ ጀሚሩ፣ ብልዕወን፣ ውሰድወን፣ ኣጥፍእወን፣ ወለዶ ምንም ዝወፀ ኬርለስ እዩ። ዝወፀ ምንም ሓሳብ፣ መንፈሳዊ ዓለም ዝተረድኦ ሰብ፣ ሰብ ይበላዕ፣ ሰብ ይሙት፣ ሰብ ይጥፋእ፣ ወላ ሓንቲ እንጆ የብሉ። መንፈሳዊ ዓለም ዝተረድኦ ሰብ ግን ከምኡ ኣይኮነን። ኣሜን ዶ? ወለዶ የብልዕን፣ ርእሱ ኣይብልዕን፣ ነገሩ ኣይብልዕን፣ ጥዕንኡ ኣይብልዕን፣ ሰላሙ ኣይብልዕን፣ ህይወቱ ኣይብልዕን፣ ደቁ ኣይብልዕን። ከመይ ጌርካ ትብል? ኣይትብል። ተወፂኻ ግን በል ትብል። ደቅኻ ካልእ ክበልዕ እዩ ዝደሊ። እሱ ጉዳዩ ኣብቲ መንፈሳዊ ዓለም ከይትኣቱ እዩ። ነቲ መንፈሳዊ ዓለም ተመሊስካ ከይትርእዮ እዩ። ነቲ መንፈሳዊ ዓለም ከይትሓስቦ እዩ። ናቱ ጉዳይ ስድራ። ሎጥ ንመወዳእታ ይመስል ነገሩ ስለ ዝወፀ፣ ንመወዳእታ ይመስል ደቁ ዘብልዐ፣ ንመወዳእታ ይመስል ታሪኹ ዝተወደአ። ግናኸ ታሪኹ ከይውዳእ ነቲ ዝወፀ ትመልስ። እታ ብማዕጾ ሓሊፋ ዝኣተወት ኢድ ሎሚ እውን ህያው እያ። ሎሚ እዛ ኢድ እዚኣ ህያው እያ። ሎሚ እዛ ኢድ እዚኣ ህያው እያ። እንታይ እያ ገይራ? ኣልቅስ፣ መን ፈራዲ፣ መን ዳኛ ገይርካ ኢሎም ገና ናብ ውሽጢ ክኣትዉ ክጅምሩ ከለዉ ኢድ ወፀት ይብል ናይ እግዚኣብሔር። ኧረ ኢድ ኣላ ሎሚ ምሸት። ኧረ ዘይትደክም ኢድ ኣላ። ኧረ ዘይትርብርብ ኢድ ኣላ። ኧረ ተናግፍ ኢድ ኣላ። እታ ትማሊ ንጴጥሮስ ስዒባ ዘውፀአት ኢድ ሎሚ እውን እንታይ እያ? ኣብርሃም ነዛ ኢድ። ኣነ እዛረብ ኣለኹ። ኣነ ሎሚ ምሸት እዛረብ ኣለኹ። ዝወፀ ዝኣትወ፣ ዝወፀ ዝኣትወሉ ናይ እግዚኣብሔር ኢድ ኣሎ። ካብ ዝወፃኻዮ ዘበለ ነገራትካ ተበሊዑ ተወዲኡ ተጠንቂቑ ኣብ ዝበልካሉ ሰዓት ስሒባ ናብቲ ውሽጢ ትእቱ ኢድ እግዚኣብሔር ሎሚ እውን ህያው እያ። ኣሜን። ኢድካ ህያው እያ በሉ። እዛረብ ኣለኹ፣ መንፈሳዊ ዓለም እየ ዝዛረብ ዘለኹ። መንፈሳዊ ዓለም ዘይብሉ ሰብን ዝተማረኸ ወተሃደርን ክልቲኦም ሓደ እዮም። ኩሉ ግዜ ዝተማረኹ እዮም። ስለዚ ብናይቲ መንፈሳዊ ዓለም ምርሒት ዘይኮኑ ዝኸዱስ ብናይ ገዛእ ርእሶም ምርሒት እዮም ዝኸዱ፣ ብናይ ሰይጣን ምርሒት እዮም ዝኸዱ። ስለዚ ዝገብርዎ እውን ኣይፈልጡን። ወለዶ እንተብልዑ እውን ሽግር የለን። ነገሮም እንዳተበልዐ ስቕ ኢሉ እንዳጠፍአ እንዳኸደ እውን ደቂሶም እዮም ዝሓድሩ። ሎሚ ግን ብስም የሱስ ክርስቶስ ናብ ውሽጢ እቶ። እታ ናብ ውሽጢ ትስሕብ ኢድ ፈቓደኛ ንዝኾነ ሎሚ ስሒባ ከተእትዋ። እስኪ ኣነ ፈቓደኛ እየ ሎሚ መዓልቲ እዛ ኢድ እዚኣ ኣብ ልዕለይ ትስራሕ ዝብል ሃሌሉያ። እዛ ኢድ እዚኣ ስሒባ እትያ። ኣሜን ዶ? ሎሚ ብስም የሱስ ክርስቶስ ዝኣቱ ሰብ ኣሎ። ሎሚ ኣትዩ፣ ሎሚ ኣንቲ ሓደ ሰብ ኣትዩ ኣሎ። ኣነ እየ ዝብል ኣሜን ይበል። ኣነ ሓደ ሰብ እየ ዝደሊ ሎሚ። ሓደ ሰብ መንፈሳዊ ዓለም ዝተረድኦ ሰብ እንድሕር ኣሎ፣ እሱ እኹል እዩ። ኣብ ምድሪ ለውጢ የምጽእ፣ ኣብ ከተማ ለውጢ የምጽእ፣ ኣብ ስድሩ ለውጢ የምጽእ፣ ኣብ ሃገሩ ለውጢ የምጽእ። ሓደ መንፈሳዊ ዓለም ዝኣተወ። ሎሚ እዛ ኢድ እዚኣ ነፍሲ ወከፍና ክትእትወና ፍቓደኛ ዝኾነ ሰብ ኣሎ ድዩ? ክንዲ ሻዕ ክንወጽእ ይኣክል። ኣሜን። ንሕና ኣቲና ንእቱ ኢና። ንስኻ ኣቲኻ ትእቱ ኢኻ። ግን ርዳእኩም ኣሎ ዝብሎ ዘለኹ። ናይ ብሓቂ ርዳእኩም ኣሎ። ምንም ዘይመስሎ ሰብ እኮ ኣሎ። ሪሊጅስ ሞቕ ክብል ከሎ መንፈሳዊ ዓለም መስሎ። ተደይለኻ የለን። ኣብ ቸርች ጥራሕ መንፈሳዊ ዓለም ዝርድኦ ሰብ እኮ ኣሎ። መንፈሳዊ ዓለም ግን ኣብ ዝኸድካ እዩ። Wherever you go። ኣሜን ዶ? እስኪ ኣነ መንፈሳዊ ዓለም ኣይወፅን እየ በሉ። ኣትየ ሎማዓንቲ። እታ ኢድ ኣብ ልዕለይ ህያው እያ በሉ እስኪ። ንውሽጢ ምስ ኣተኻ፣ ኣሜን፣ ነገር ይልወጥ። ክሳዕ ንውሽጢ ተኣትዩ እምበር ምስ ኣተኻ ነገር ይልወጥ እዩ። ክሳዕ ኣብ መቕደስ ኢሉ ኣሳፍ ክዛረብ ከሎ ይሽግረኒ ነይሩ። ስለምንታይ ከም ዝሽግረካ ትፈልጥ ዲኻ? ኣብ መቕደስ ክሳዕ ትኣቱ ኩሉ ነገር በቃ እቲ ሓደ ዝበልዕ እቲ ሓደ ዝጎብጥ እዩ ዝመስለካ። ኖ፣ ንስኻ ኢኻ ትውሕጥ። ኣሜን ዶ? በትሪ ወደይስ ንኹለን ኣዕጻው እንታይ ትገብረን? ትንዕቀን። እስኻ ክሳዕ ትኣቱ፣ ኣብ መቕደስ ክሳዕ ዝኣቱ ይሽግረኒ ነበረ እዩ። ኣብ መቕደስ ምስ ኣተወ ግን ትፍልልይ፣ ሎማዓንቲ ፍልልይ ክኸውን እዩ። ኣብ ውሽጢ ምስ ኣተወ ንዓሞ ኢሎም ስሒቦሞ። ንዓሞ፣ ንዓሞ ሎጥ። ንዓ፣ ንዓ፣ ንዓ ብደገ ኣይኮነን። ንዓ፣ ንዓ ብዲያሎግ ኣይኮነን። ንዓ ብዝርርብ ኣይኮነን። ንዓ፣ ንዓ ብጣውላ ኣይኮነን። ንዓ፣ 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 ንዓ ከመይ ከም ዝኾነ ከርእየካ። ንዓ። ኣሜን። ሎጥ ኣይተረድኦን እዩ። ስሒቦም እዮም እትዮም። ሎሚ እቲ ዝሓልየልካ ኣምላኽ ወለዶ ከይተብልዕ ስሒቡ ከእትወካ። ነገርካ ከይብላዕ፣ ተበሊዑ ከይውዳእ ሎማዓንቲ ስሒቡ ከእትወካ። ስሒቡ ምስ ኣእተዎ፣ ስሒቡ ምስ ኣእተዎ፣ ነገር ብምዕጻው እዩ። ወጺኻ ዘይኮነ ትዓጹስ፣ ኣቲኻ ኢኻ እንታይ ትገብር? ስለዚ እቲ ውሽጢ እቲ ጉዳይ ኢሉ ዲያሎግ ኣይኮነን። ኣበይ እቲ ጉዳይ? ኣበይ እቲ ጉዳይ? ኣታ ኣበይ እቲ ጉዳይ? ኣይትድከም፣ ኣይትድከም በልዎ። ኣነ ዝደክም ሰብ ኣይኮነን። ጸሎተይ ከይደክም ኩሉ ሻዕ ጎይታ ክደክም ኣይደልን። ምልስ ስብል ሞት ዝመጻኽዎ መንገዲ መወዳእታይ ካርእዮ እሞ ኣፈጸመኒ እብሎ። ኣሜን ዶ? ክፈጽመካ ኢሎማ። ዝጀመረ ዘፈጽም ኣምላኽ። ስለዚ ንሎጥ ስሒቡ ከምዚ ይኮነን። ሎጥ ንዓሞ የእትው ኣቢሉ ንዓሞ ኢሉ ኢድካ እሞ ዘርግሕ ኢሎ። ኢድካ ዘርግሕ። እቲ ሙሴስ ኢዱ ክዝርግሕ ከሎ ኣብቲ ናቱ ሰራዊት ኣይኮን ከውርድ ከለኻ እዚ ንኣእምሮ ጭንቂ እዩ። ሓቂ ሓቂ ሕመይ ኢዱ ልዕሊ ስዕሩ በል ከምኡ እዩ እቲ መንፈሳዊ ዓለም። ኣብ ውሻጠ እዩ በሉ። ስለዚ ኣብ ውሻጠ ምስ ኣተወ ኢድካ ልዕል ኢልዎ መልኣኽ ብድሕሪት ኮይኑ። ንሱ ኸዓ ሕጂ እቲ ገዛ ተዓጽዩ ዘሎ። ጸላኢ በይን ኣሎ? ከቢብዋ ድዩ ዘሎ? ስቲል ከቢብዋ ኣሎ። ግና ኸ እቲ ስልቲ ክምህሮ ከሎ እኳ ኢድካ ልዕል እስኪ ኢድኩም ኣልዕል። ላራጋ ዤቤቤ ዚማማ ልሳን ኣይነበረን ሸው ላቲያስ ብእምነት ግን እንታይ ግበሩ ኢልዎ? ኢድካ ልዕል ኢልዎ። ናይ መንፈስ ቅዱስ ዘመን ብልሳን ንጸሊ ነበር። ሬቤቤቤቤ ዝራ ጥራሕ ኢልዎ። ኣብ ውሻጠ እኳ እዩ። እቲ ነገር ኣብ ደገ እዩ ዝኸውን። ንስኻ ኣብ ውሻጠ ኢኻ። ኣብ ውሻጠ ኮንካ ኣብ ደገ ንዘሎ ነገር ትልውጦ። ንስኻ ኢኻ ትልውጥ ማለት እዩ። ክሳዕ ትኣቱ እዩ እምበር እንድሕር ኣቲኻስ ነገር ይልወጥ እዩ ማለት እዩ። ስለዚ ኣብ ደገ ኮንካ ኢልዎ ኢድካ ልዕል ኢልዎ። ሓንሳብ እኳ እዩ ዘይ እንታይ ከም ዝኾነ ትፈልጡ ዲኹም? ኣብቲ ደገ፣ ኣብቲ ደገ እንታይ ኮይኑ? ኩሎም እንታይ ኮይኖም? ዓወሩ። ሎሚ ጸላእትኻ ይዓውሩ ብየሱስ። ክሳብ ኣብ ውሽጢ ትኣቱ እምበር ጸላኢኻ ዕዉር እዩ። ኣይረኽበካን እዩ። ሙሉእ ለይቲ ድማ ነታ ቤት እንታይ ክገብርዋ ደልዮም? ደለይዋ ግናኸ እንታይ ኮኑ? ደኸሙ ይብል። ሎሚ ጸላእትኻ በኢየሱስ ስም ይድከሙ። ኣነ ጸላእተይ ከድክም እየ ተፈጢረ። ከይዶም ኣይረኽቡኻን። ክወዳደሩኻ ኣይረኽቡኻን። ክኸቡኻ ኣይረኽቡኻን። መዓስ? ኣብቲ ውሽጢ ምስ ኣተኻ። ሓለቓይ ከምዚ ገይርኒ፣ ሰራሐየ ከምዚ ገይርኒ፣ ኣስራሐየ ከምዚ በዲልኒ፣ መምህረይ ከምዚ ገይርኒ፣ ሰበይተይ ከምዚ ገይር፣ ሰብኣየ ከምዚ ገይርኒ። እሞ ኸ ብድያ ንዓሞ ንረዳድ፣ ንዓሞ ከምስሓካ እንታይ ገድሸካ? ተምስሖ ገንዘብካ ትውድእ። ሰብኣይ ከዓ ኮርዩ ይኸይድ። እንታይ ገድሽካ ትኹሪ? ተኾርዩ ከዓ ሰብኣይ ጠምዩ ዝውዕል። ገድሽካ ትጠሚ። ሰበይቲ ተኾርያ ከዓ ከምኡ መቸም ሓንቲ ከይትህሉ ከዓ። ኣሜን። ኣሜን። ገድሽካ ጨጎራኻ ዝለሓስ። ሓንቲ ምስጢር ዶ ክነግረካ? ኣንጊህኻ ተስእ። ሓደ ምርዳእ ዝኣበየካ ገው ዝኾነካ ወይ ገለ ነገርካ ዝሓዘ እንድሕር ኣሎ፣ 10 ግዜ ትደውለሉ። ንላዕሊ ደውል፣ ተወዲኡ ነገር። ዋላ ኣብ ገዛ እኳ እዩ፣ ዋላ ኣብ ገዛ ክንዛረብ፣ ንሕናስ ክንዛረብ ደሓን። ኣረ፣ ኣብ ገዛ። ዋ፣ ኢላ። መጽሓፍ ቅዱስ ኣዳም ተሓቢሉስ ሄዋን እዩ። ክሓብላ ከሎ እንታይ ግበር እዩ ነገር? ምስ እንተዘራረብ ኢለ ነግረካ እየ። ሓንቲ ሃበት ሰለስተ ዕጽፊ ክውስኻልካ እየ። ናይ ጓል ባህሪ ከምኡ ስለ ዝኾነ። ንዓካ ሰለስተ ዕጽፊ ገይራ ክትንዕቐካ እያ። ኣኽብርካ ሰለስተ ዕጽፊ ገይራ ከተኽብረካ እያ። ከምኡ ናይ ጓል ባህሪ ስለ ዝኾነ። ስለዚ እቲ ገዛ ካብ ተሃላሊኽካ ትውዕል ኣንጊህካ ተስእ። ኣብቲ መንፈሳዊ ዓለምካ እንታይ ግበር? ቀድም። ቀድም በል። ቀድም በልዎ ነቲ ሞ። መንፈሳዊ ዓለም ዝተረድኦ ሰብ መቸም ድሌት ዓወት። ዝተረድኤኒ እዩ ዝብል ሰብ። በቃ ኣይወፅን እየ። ማዕፆይ ኩሉ ግዜ ዕፁው እዩ። ናተይ ነገር ኣየብልዕን እየ። ራእየይ ኣየብልዕን እየ። ወለዶይ ኣየብልዕን እየ። ቤተይ ኣየብልዕን እየ። ዓሌተይ ኣየብልዕን እየ። ኣነ ውሽጢ ኣትየ ንኹሉ ከእቱ እየ። ጸላእተይ ድማ እንታይ ክኾኑ እዮም? ክዕሩ እዮም ብየሱስ። ንዓኻ ይረኽቡ፣ ደቅኻ ይረኽቡ። ክደኽሙ እዮም እብለካ። ዘለናዮ ዶ? ገለ ሰባት መንፈሳዊ ዓለም ኣትዮም ኣለዉ። ምኽፋት ኣዒንቲ ክኸውን እያ። ምልላይ ክኸውን እሞ። ሺታራ። ዝወፀ ዝኣትወሉ ምሸት እዩ ምሸት። ከይትወፁ፣ ከይትወፁ፣ ሓደራ፣ ሓደራ፣ ክንፅሊ ኢና፣ ፕሊስ። ንእሽተይ ክንፅሊ። ዝወፀ ዝኣትወሉ ሎማ። መጀመርያ መንፈሳዊ ዓለም እንታይ ምዃኑ ዘይፈልጥ ሰብ እንድሕር ኣሎ፣ ንመጀመርያ ግዜ ዝመፀ ሰብ እንድሕር ኣሎ፣ ንመጀመርያ ግዜ ዝመፀ ሰብ እንድሕር ኣሎ፣ እንታይ እዩ ዝብል ዘሎ እዚ ዓዲ ትብሉ እንድሕር ደኣ ኣለኹም፣ እዚ መንፈሳዊ ዓለም። ንመን እዩ ዝርድኦ? ነቲ መንፈሳዊ ዓለም ዝኣተወ ሰብ፣ ነቲ ህይወት ኣምላኽ ዝረኸበ ሰብ ጥራሕ እዩ ዝርድኦ። ስለዚ ህይወት ኣምላኽ ኣብ ህይወተይ የለን። ኣነ እንተሞትኩ ናበይ ከም ዝኸይድ እውን ኣይፈልጥን እየ ትብሉ ሰባት እንድሕር ኣለኹም፣ ንመጀመርያ ግዜ እዚ ኮንሰርት ስለ ዘሎ ተዓዲምኩም ዝመጻኹም ክትኮኑ ትኽእሉ። ሎማዓንቲ ግን እዚ ህይወት እዚ ኣብ ህይወተይ ክህልወኒ ደሊ እየ ትብሉ ሰባት እንድሕር ኣለኹም፣ ኣእዳውኩም ንላዕሊ ሓፍ ኣብሉለይ ክርእየኩም ይደሊ። ንመጀመርያ ግዜ ዝመጻኹም፣ ንመጀመርያ ግዜ ዝመጻኹም፣ ነዚ የሱስ እዚ ናይ ህይወትኩም ጎይታ ጌርኩም ዘይተቐበልኩሞ ሰባት እየ ዝዛረብ ዘለኹ። ሎማዓንቲ ዝመጻኹም ክትኮኑ ትኽእሉ እዮም። ብዙሕ ግዜ መጺኹም ዘይወሰንኩም ሰባት ክትኮኑ ትኽእሉ እዮም። እዚኣ ግን እታ መዓልቲ ምድሓን እያ። መዓልቲ ምድሓን መዓስ እያ? ሕጂ እያ። እዚኣ መዓልቲ እዚኣ ክትሓልፈና ኣይደልን እየ ዝብል ሰብ ጥራሕ ኩላህና ንጸሊ፣ ኩላህና ርእስና ኣድኒና ንጸሊ። ነዚኦም ሰባት እዚኣቶም ግን ጉዳይ ኣለኒ ሎም መዓልቲ። ኣሜን። መጀመርያ